ልብ ወለድ ዛንታ ኣልማዝ በልማዝ ብሳሙኤል ሃብተሚካኤል ወዲ ፎርኖ። ሳልሳይ ክፋል ኣልማዝ በልማዝ ብሳሙኤል ሃብተሚካኤል ወዲ ፎርኖ። ምጽዋዕ ህድእ ዝበለ ንፋስ ይነፍሳ ነበረ። ወደብ ኣብ ንጡፍ ምንቅስቓስ ምህላዉ ንምንጋር ክሳብ ዝመስል ናይ ዝተፈላለዩ ሞተራት ድምጺ ኣብ ሓደ እዋን የቃልሕ። እናመሰየ ክኸይድ ከሎ ኣብ ከባቢ ሳቮያ ዝነበረ ምንቅስቓስ እናበዝሐ ኸደ። ካብ ባራት ዝፍኖ ዝነበረ ደርፍታት፣ ያላ ዕዳጋ ኣማተረ ዝብሉ ፎቶሪኖታት፣ እንዳ ሰላማ ኣበይ ምዃኑ ዝሓቱ ኤውሮጳውያን ኣጋይሽ፣ ኮርያውያን ገፈፍቲ ዓሳ፣ ቻይናውያን ሰራሕተኛታት ህንጻ፣ ኤውሮጳውያንን ኣሜሪካውያንን ቱሪስት፣ ብዝተፈላለየ ቋንቋታት ዝዛረቡ ክሹኽ ዝተዓጥቁ ኤርትራውያን፣ የመናውያን፣ ባንግላዴሽ፣ ግብጻውያን መርከበኛታት ተደማሚሮም ነታ ወደባዊት ከተማ ሕብረ ብዙሓዊት ገበርዋ። ብባባ ዓሸራ ዝመጸት ወዲ ኣባዲ ዝዝውራ መኪና ንቶሪኖ ተጎዝጒዛ ኣብ ቤት መግቢ ኤርትራ ደው በለት። ካብ መኪና ኣብ ዳስ ዘሎ ቤት መግቢ ድራር ዝኣዘዙ ኣጋይሽ ተቐረቡ። እቶም ምስ ወዲ ኣባዲ ዝነበሩ ክልተ መንእሰያት ኣባላት ሓይሊ ባሕሪ ኮይኖም መተዓብይቱን መማህርቱን እዮም። ክጋብዞም ከም ዝመጸን ከዕልሉ፣ ክጻወቱ፣ ክሰትዩን ክበልዑን ነገሮም። ብኸትከት ዝብል ቢራ እናውረዱ ዝጀመርዎ ድራር ካብ ባር ናብ ባር፣ ካብ ቤት ሳዕስዒት ናብ ካልእ ክናጠሩ ሓደሩ። ኣብ መወዳእታ ካብ ቶሪኖ ናብ ገርግሱም ኣምርሑ። ደስ ዝብል ጸወታ፣ ዕላልን ሳዕስዒትን ኮነሎም። መሬት ኣብ ምውግሑ ብድኻም ተሰኒፎም ንኸዕርፉ ናብ መዓስከር ሓይሊ ባሕሪ ግራር ጉዕዞ ጀመሩ። ኣብ መእተዊ ኣብ ኣፍ ደገ ምስ በጽሑ፣ ሓለዋ ንወዲ ኣባዲ ስለ ዘይፈልጦ ኣብ ናይ ኣጋይሽ መዝገብ ኣስፈሮ። ሓደ ካብቶም ክልተ የእትዎ ከም ዘሎ ፈረመ። ከም ንኹሉ ጋሻ ዝግበር ወረቐት መንነቱ ኣብኡ ኣትረፈ። ናይ ኢትዮጵያ ወረቐት መንነት። ኣርፊዶም ዝተንስኡ በዓል ወዲ ኣባዲ ኣብ መዓስከር ክዛወሩ ጀመሩ። ኣብቲ ስኳድሮን ዝበሃል ኣብ ሓንቲ ጃልባ ስእሊ ምስኣል ክልኩል ምዃኑ ዝሕብር ጽሕፈት ይረአ። ሓንቲ ካብተን ናይ መጀመርታ ጃልባ ሽዑላ ኣብ ገማግም ባሕሪ ወጽያ ብኽብሪ ኣብ መሬት ተቐሚጣ ንታሪኽ ሓይሊ ባሕሪ ኤርትራ ክትነግር ንሰማይ ኣንቃዕሪራ ትረአ። ወዲ ኣባዲ ነታ ጽሕፈት ኣንበባ። ኣብተን ናይ ውግእ መራኽብ በጽሑ። ኣብኡ ዝጸንሑ ባሕረኛታት ማይ ሻሂ ጋበዝዎም። ኣብ ውሽጠን ዑደት ክገብሩ ፈቐዱሎም። እቶም ክልተ ንወዲ ኣባዲ ከሰንዩ እምበር ይፈልጥዎ እዮም። ወዲ ኣባዲ በቲ ዙረት ኣዝዩ ተመሰጠ። ኣብ ኢዱ ዘላ ቪድዮ ካሜራ ካብ ሰፈራ ከይወጸት ስቕ ምባላ ግን ኣሕሰቦ። ናብ ልዕሊ እተን ጀላቡ ምስ ወጹ፣ ካብተን ገፈፍቲ ዓሳ ጀላቡ ዝወረዱ ኮርያውያን ኣብ ጀቲ መጸግዒ ናይተን ጀላቡ ኣብ ኣእማን ዝተላሕጉ ንኣሽቱ ፍጥረት ባሕሪ ብእምኒ እናጨፍለቑ ክበልዑ ዝረኣየ ወዲ ኣባዲ ምእማን ሰኣነ። ነታ ትርኢት ተጠቒሙ ተንቀሳቓሲ ቪድዮ ካሜርኡ ገይሩ እቶም ኮርያውያን ዝበልዕዎም ሓሳኹ ክስእል ተመሲሉ ነተን ናይ ውግእ መራኽብን ከባቢኤንን ሰኣለን። እቲ ዝበልዕዎ ዘለዉ ሓሰኻ እንታይ ከም ዝበሃል ነቶም ኣባላት ሓይሊ ባሕሪ ሓተቶም። ባንጋለ ኢሎም መለሱሉ። እቲ ስም ከም ዘገደሶ ብርዒ ኣውጺኡ ኣብ ወረቐት ኣስፈሮ። ኣብታ ህሞት ሓደ ካብ ኣዕሩኽቱ ኣማዕድዩ ንዳንኤልን ካፒቴንን ብመቕዘፍ እናቐዘፉ ክመጹ ስለ ዝረኣዮም ንወዲ ኣባዲ ከይሕተት ምስኣል ከቋርጽ ሓበሮ። ወዲኡ ዝነበረ ወዲ ኣባዲ እውን ተሰማምዐ። እቶም መተዓብይቱ ዕላማ ዘለዎ ስለ ዘይመሰሎም ብዙሕ ከበር ኣይገበሩሉን። ንኹሉ ኣድላዪ ዝበሎ ብካሜርኡን ብዓይኑን ኣብ ደብተሩ ክምዝግቦ ዝነበሮ እውን መዝጊቡ ከም ኣመጻጽኡ መንነት ወረቐቱ ወሲዱ ካብ መዓስከር ተፋንዩ ጉዕዞኡ ናብ ኣስመራ ጀመረ። ደድሕሪ ናይ ነፍሲ ወከፍ ዝፍጽሞ ስራሕ ኣሕሲብዎ ዘይፈልጥ ሕቶ ንመጀመርታ ግዜ ስለምንታይ እዩ ኣቶ ተስፋይ ነዚ ሓበሬታ ዝእክብ? ስለምንታይ ከ ዕዮ ገዛይ ምስ ወዳእኹ ኣመና ዝሕጎስ? ክብል ንነብሱ ሓተታ። ግን ክጭነቕ ኣይደለየን። ብዛዕባ ዘይምልሶ ሕቶ ገዲፉ ብዛዕባ ክረኽቦ ዝኽእል ጉንዖ ከሰላስል መረጸ። ወዲ ኣባዲ ነቲ ዝቐረጾ ስእሊ ናይ መዓስከርን መራኽብን ንኣቶ ተስፋይ ኣረከቦ። ሓጎሱ መግለጺ ዝሰኣነሉ ኣቶ ተስፋይ ንመንቀሳቐስን መሳለጥን ስራሕ ኢሉ ዝግባእ ዝበሎ ናእዳን ዘይተኣደነ ገንዘብን ሃቦ። ብተመሳሳሊ መንገዲ ናብ ሓይሊ ኣየር ንኽኣቱ ሓድሽ ተልእኾ ወሲዱ ተፋነወ። ድሕሪ ካብ ባጽዕ ምምላሱ ኣብ ሳልስቱ ምስ ኣዕሩኽቱ ኣባላት ኣየር ፎርስ ኣብ ምዝንጋዕ ኣምሰየ። ሒዝዋ ዝመጸ ጎርዞ ወሲኽካ ከባቢ 10 ይበጽሑ። ተደሪሮም ክሰትዩ ድሕሪ ምምሳዮም መኪና ኣብያትኒ ብምባል ንሓንቲ ካብ ናይቶም ኣባላት ሓይሊ ኣየር መኪና ወሰዳ። ንኽብሩ ድዮም ንኽብሪ እታ ጓል ሰብ ብዘይውልውል ሃብዎ። ንጽባሒቱ ነታ መኪና ሒዙ ክኣቱ ከሎ ከቢድ ናይ ሓለዋ ጸገም ኣይገጠሞን። ዘድልዮ ስእሊ ኣልዒሉ እውን ብሰላም ወጸ። ዝፍጽሞም ስርሓት ብዙሕ ወጻኢ ዘይሓትዎ እኳ እንተኾኑ፣ ኣብ ጸብጻቡ ግን ኣጋኒኑ ዘይእቶ ኣትዩ ከም ዝወጸ ገይሩ እዩ ዘቕርቦም። ኣብ ብሉ ናይል ሬስቶራንት ኣብቲ ባህላውን ዘመናውን ቤት መግቢ ሰባት ብብዝሒ ነበሩ። ቦታ ዘይረኸቡ ኣብ ባር ኮይኖም ክጽበዩ ማናጀር ናይቲ ትካል ብኣኽብሮት ሓተቶም። ኣብ ሓደ ጸግዒ ጆንሰን ዝበሃል ወጻእተኛ ሰራሕተኛ ኤምባሲ ኢትዮጵያ ኣቶ ተስፋይን ኣባል ምቁጽጻር ዕጸ ፋርስ ኤርትራ ወሃብን ምስ ኣብ ጎኖም ኮፍ ዝበላ ኣዋልድ ብሓባር ይድረሩ። ኣብቲ ባር ኮይነን ዝጽበያ ዝነበራ ሚለን፣ ልዋምን ኣዜብን ቦታ ስለ ዝተረኽበ ኣብቲ ባህላዊ ኮፍ መበሊ ኮፍ ክብላ ማናጀር እቲ ቤት መግቢ መሪሖመን ኣተዉ። ናይ ቀደም መሓዘአን ኣዜብ እያ ድራር ዓዲማተን። ኣበጀዲድ ዝተኸደነት ጉልብብቲ ኣሳሳይት ዝርዝር ዓይነት መግቢ ዝሓዘ ደብተር ቀረበትለን። ዝኣዘዝኦ መግቢ መጺኡ እናበልዓ ብዛዕባ ዝተፈላለየ ኣርእስቲ ከዕልላ ጀመራ። ኣዜብ ኣብ መንጎ፣ "ናይ ማሕበረኮም ትግራይ ዓመታዊ በዓል ኣለና፣ ኣብኡ ብግጥሚ ተወዳዲረ ኣለኹ፣ ብመሓዙተይ ማሚቐ ክውዕል ክትዕጅባኒ ደልየ ኣለኹ" በለተን። "ትወስድዮ ብልጫ ኣሎ ድዩ ዋላስ ስለ ምስታፍ ኢልኪ ገጢምኪ?" ብምባል ሚለን ሓተተት። "መጀመርታ ኣባል ማሕበረኮም ስለ ዝኾንኩ ተሳታፍነት ክህልወኒ ይደሊ ነይረ። ግጥሚ ከም ዝፈታተን ስለ ዝፈለጡ ኸኣ ክወዳደር ሓቲቶምኒ። ዝገርመክን እቲ ወዳቢ ናይቲ በዓል እቲ ፊትና ዘሎ እዩ።" ምስ ኣቶ ተስፋይ ዓይኒ ንዓይኒ ስለ ዝተጋጠሙ ኣእዳዋ ወዛወዘት። "እቲ በዓል ጸሊም ባድላ ትሪኦ ዘለኽን ኣቶ ተስፋይ ይበሃል" ሓበረተን። ሚለንን ልዋምን ንኣቶ ተስፋይ ምስ መሳርሕተን ወሃብ ብተደጋጋሚ ብሓንሳብ ስለ ዝረኣየኦም ተገዲሰን ተኸታተላ። ኣዜብ ምልላያ ቀጸለት። "ኣብ ኤምባሲ ኢትዮጵያ ገባርን ሓዳግን እዩ። እቲ ጻዕዳ ኣብ NGO እዩ ዝሰርሕ። ጆንሰን ይበሃል። ሰባት ክሕግዝ መዓት እዩ። እቲ ሳልሳይ ዓርኮም እዩ፣ ወሃብ ይበሃል። እንታይ ከም ዝሰርሕ ግና እንድዒ።" ኣዜብ ኢዳ ንላዕሊ ሓፍ ኣበለት። ኣቶ ተስፋይ ዓጸፌታ ሰላምታ ለገሰላ። ነተን ምስኣ ዝነበራ ድማ፣ "ጽባሕ ድሕሪ ቀትሪ ዓቢ በዓል እዩ፣ ከይትተርፋ" ደጊማ ነገረተን። ሚለንን ልዋምን ኣይተቓወማን፣ ክመጻ ምዃነን ነገራ። ሚለን ካብ ገገዝአን ክትወስደን ተሰማምዓ። ሓንቲ ካብተን ኣሳሳይት ንኣቶ ተስፋይ ኣብ እዝኑ ሕሹኽ በለቶ። ናይ ሰሚዐኪ ምልክት ድማ ገበረላ። ንኾፍ መባህልቱ ይቕረታ ሓቲቱ ወጸ። ኣብ ኣፍ ደገ ኣብ መኪና ወዲ ኣባዲ ይጽበዮ ብምንባሩ ማዕጾ ከፊቱ ደየበ። "ኣታ ኣሻቒልካኒ ኢኻ ዘለኻ፣ ኪደናይ ናብ ደሕና ቦታ እሞ" በሎ ንድር ኢሉ። ኣቶ ተስፋይ ዝበዝሕ ግዜ ኣብ ኣዘራርብኡ ጥንቁቕ፣ ላህጅኡ ናይ ትግራይ ትግርኛ ከይመስል ይሕልዎ እዩ። ምስ ወዲ ኣባዲ ግን ወዲ ሃገረይን መሳርሕተይን እንድዩ ብምባል ኣይግድሶን እዩ። ወዲ ኣባዲ መኪንኡ ተንሲኣ ስለ ዝጸንሐት ማርሻ ኣእትዩ ንየማን ተዓጽፈ። እንደገና ንየማን ተጠውዩ በታ ጸባብ ኣንጎሎ ዓቐበት ደየበ። ኣብቲ ናይ ኣረጋውያን ዝዕቀብሉ ቦታ ደው ምስ በለ፣ ካብ ኣቶ ተስፋይ ዝወሃቦ ትእዛዝ ክሰምዕ ነቒሑ ተዳለወ። ኣቶ ተስፋይ ንሓጺር ግዜ ድሕሪ ምሕሳብ ጎረርኡ ጸረገ። መስትያት ናይ መኪና ተኸፊቱ ከይከውን ፈተሾ። ኣብቲ ጸላም ኮይኑ ትእዛዝ ክህብ ደጊሙ ጎረርኡ ጸረገ። "ዝተምሃርካዮ ኣደራብያ ቁምቡላ ኣብ ተግባር ከተውዕሎ ኢኻ። ጽባሕ ናይ ማሕበረ ኮምና በዓል ኣሎ። ኣብኡ ሰባት ክእከቡ እዮም። እቶም ሰባት ፋሕ ምስ በሉ ብዛዕባ ዝወዓልዎ የውግዑታ እዮም። ግና ወያነና ዝደልዮ ነገር ሓደ ነገር ኣሎ። ንሱ ኸኣ ምእንቲ ረብሓ ውጹዓት ውሑዳት ሰባት ጎዲእካ እቲ ትደልዮ ዓላማ ምውቃዕ እዩ። ስለዚ ማለሊት ብዝሃበካ መምርሒ ነቲ ቁምብላ ናብቲ እኩብ ሰብ።" ኣፉ ከፊቱ ክሰምዕ ዝጸንሐ ወዲ ኣባዲ ካብ ኣፉ ብሓይሊ ቃላት ወጸ። "ናብቲ ወገንና ቁምቡላ ክንድርቢ?" ይሓልም ከይህሉ ተጠራጠረ። "ኣየሕስብካ፣ ጉድኣት ከብጽሕ እዩ። እንተኾነ ግን ወያነና ዝደልዮ ሓደ ነገር ኣሎ። ንውጹዓት ከተድሕኖም ዋጋ ኢኻ ትኸፍል። ስለዚ ወያነና ቃልስና መሪርን ተዓዋትን እዩ ዝብል። ናብቲ ጨፈራ ሰዓት 4 ድሕሪ ቀትሪ ትበጽሕ። ነታ ሒዝካያ ትኸይድ ቁምቡላ ምስ ደርበኻያ ካብቲ ቦታ ከይረሓቕካ ትጸንሕ። ከም ሰብካ ቁስላትን ምዉታትን ተልዕል። ኣነ ኣብኡ ኣለኹ፣ ከይትሽበር። ግዜ የብለይን፣ ኪደናይ" ኢሉ ካብታ መኪና ወሪዱ ብእግሩ ናብቲ ዝመጾ ቦታ ተመልሰ። እታ ገዲፍዋ ዝኸደ ቆልዓ ኣብ ክዳኑ ጥብቕ ኢላ ድሕሪ ምሽታት፣ "ምስ መን ጸኒሕካ?" ኢላ ሕሹኽ በለቶ። ምስ ካልእ ጓል ከይዱ ከይከውን ሰግኣት። በዓል ሚለን ድሮ ካብቲ ቤት መግቢ ወጺአን ነበራ። ንኣቶ ተስፋይ እታ ጓል ደጋጊማ ምስ መን ከም ዝጸንሐ ሓተተቶ። ኩነታታ ዝተረድኡ ሰሓቑ። ስኽራን ጀማሚርዋ ስለ ዝነበረ ኩሉ ኣዘራርባ ዘስሕቕ ኮነ። ነቲ ዓሚሩ ዝነበረ ዕላል ነዳዲ ወሰኸትሉ። ሰሓቕ ዓመረ። ግዜ እውን ተዓዝረ። ሰለም ከየበለ ዝሓደረ ወዲ ኣባዲ ድኻም ተጻዕኖ። እንተፈኾሶ ኢሉ ኣካላቱ ተሓጽበ። ለውጢ ክረክብ ግን ኣይከኣለን። ብዙሓት ሕቶታት ኣብ ሕልንኡ ኣኹደዱ። መልሲ የለን። ሓደ ነገር ከም ዝዘከረ ናብታ ምዕባይ ሓፍቱ ትድቅሰላ ክፍሊ ህሩግ ኢሉ ኣተወ። "ከመይ ኣርፊድኪ?" ከይበለ፣ "ናብ በዓል ማሕበረ ኮም ትግራይ ክትከዲ ዲኺ?" ሕቶኡ ቅጭ ኣምጽኣላ። ምኽንያቱ ክልተ መዓልቲ ይረኣየቶን ናፊቕዋ ዝመጸ እዩ መሲልዋ። "እንታይ ገደሰካ?" ኣሕጺራ መለሰትሉ። "ክፈልጥ ደልየ።" ኣየወደአቶን። "ናትካ ጥራሕ ፍለጥ፣ ናተይ ኣይግድሰካን እዩ።" ዘረባኣ ትርጉም ክህቦ ፈተነ። ሓሪቓ ኣላ ክምለስ እየ ኢሉ ገይርዎ ዝነበረ ብጡጥ ዝተሰርሐ ጋውን ኣውጺኡ ክዳውንቱ ክቀያይር ጀመረ። ክሃድእ ግን ኣይከኣለን። ኣብ ዓራቱ ጎቦ ኮይኑ ክመጽእ ንዝኽእል ሳዕቤን ብዓቕሙ ክትንትን ፈተነ። ግዜ ከይተፈለጦ ተዓዝረ። ሰዓቱ ረኣየ። ጌና ከሎ ናብቲ በዓል ከይትኸይድ ንሓፍቱ ክነግራ ናብ መደቀሲኣ ኣተወ። ሰብ ዝበሃል ኣይጸንሖን። ኣብ ኩሉ ክፍልታት ደልዩ ምስ ሰኣና ንሰራሕተኛ ገዝኦም ሓተታ። ክዳውንታ ቀይራ ምውጻኣ ነገረቶ። ምድረ ሰማይ ጽልምት በሎ። ግዜ ከምዚ ክጎይ ርእይዎ ኣይፈልጥን። ንዘይደልያ ሰዓት ከይትኣክል ኣጸለተ። ንግዜ ጠጠው ዘብሎ ሓይሊ ከም ዘየለ ንእለቱ ረስዖ። ሰዓት 3:30 መድፈሪ ክኾኖ ኣብ ባር ፒኮሎ መኪንኡ ንሰሜን ናብ ቁልቁል ገይሩ ሓደ ክልተ ቢራ ሰተየ። ድፍረት ግን ክረክብ ኣይከኣለን። ነታ ኣሳሳይት ኣብ ርእሲኡ ጅን ኣዘዛ። ቀልጢፉ ክሰክር ድሌት ነበሮ። ፍርሒ ዝተቖጻጸሮ ኣእምርኡ ከም ዘለዎ ደኣ ነበረ። ኣመዛዚኑ ይሓስብ፣ የስተንትን። ለካስ ስኽራን እንተደሊኻዮ ኣቢዩ። ኣርባዕተ ዓሰርተ ጎደል ሕሳቡ ከፊሉ ተበገሰ። ብዛዕባ ሓፍቱ ንኣቶ ተስፋይ ክነግሮ ሓሰበ። እንተኾነ ግና ኣብ ቃልሲ ኩሎም ኣሕዋትካ ከም ዝበሃል የለን ክብለኒ ኢሉ ባዕላዊ መደምደምታ ወሰደ። ዕዱማት በቦትኦም ምስ ሓዙ ኣቦ ወንበር ማሕበረ ኮም ወግዓዊ መኽፈቲ ቃል ኣስምዐ። ቀጺሉ ሓጸርቲ ድራማታትን ግጥምታትን ቀረቡ። ሓንቲ ካብቶም ዝቐረቡ ግጥምታት ንሓድነትን ቃልስን እትገልጽ ግጥሚ ከተቕርብ ኣዜብ ካብቲ ምስ ሚለንን ልዋምን ኮፍ ኢላትሉ ዝነበረት ቦታ ተንሲኣ ናብ መድረኽ ደየበት። ክትጅምር እንከላ ኣዒንቲ እቶም ንምስማዕ ጸጥ ኢሎም ዝነበሩ ዕዱማት ክትደፍሮ ኣጸገማ። ሚለንን ልዋምን ንምትብባዓ ብርቱዕ ጣቕዒት ድሕሪ ምግባር ኩሉ ሰዓበን እሞ ብድፍረት ዓው ብዝበለ ድምጺ ኣያታተይ ኢላ ጀመረት። ኣያታተይ ልኡኻት ሰላም፣ ከም ዘኽትም ጌርኩሞ ንጸላም፣ ተጻዊርኩም ንቐዝሒ ኬድኩሞ ህረሩማ፣ ንናይ ሓባር ጸላኢ ገጢምኩሞ ብናይ ሓባር ዕላማ፣ ተመላሊእኩም ከም ደቂ ሓንቲ ሰበይቲ ማህጸን፣ ትልምኹም ሓደ ኩርዓት ናይ ወገን፣ ጸላኢኹም ዕጡቕ ምስ ኣላፍ ደገፍቲ፣ ራኢኹም ስዒርዎ ራኢ ተቓለስቲ። ኣየወ ናይ ደደቢት ጸዊና ናይ ናቕፋ ጅግንነት፣ ናይ ሳሕል ተረቕሪቑ ኣዲስ ኣበባ ኣምሪሑ ታንክታት። ራእይዎ እንዶቲ ዝወደቐሉ ቦታ መስዋእቱ፣ ቅልዕልዕ ኣቢሉ ከርእየኩም ሕልሙ ትምኒቱ። ብደሞም ተርኪሱ ዞባና ብናይ ዓጽሚ ሰንሰለት ጠሚሮም ጉርብትና፣ ታሪኽ ገይሮሞ ዛንታ ይለፍ፣ ኣንጊሂና ጌሽና ኣምሲና ንምለስ። ኣሕዋተይ ግደና በጺሑ ተራ ዝወለዶ፣ ነዚ ሰላማዊ መንገዲ ረጊእና ክንከዶ፣ ብፍልጠት ብብስለት ዞባና ክንቅይር፣ መሬቱ ሰማዩ ብደቂቕ ክንብርብር። ብጣቕዒት ዝጀመረቶ ግጥማ ብጣቕዒት ዛዘመት። ፍናን ተሰሚዕዋ ንኹሎም ዕዱማት ብኣዒንታ ክትኮሎም ሰግ ኣይበለትን። ልዋምን ሚለንን ካብ ትጽቢተን ወጻኢ ዝኾነ ግጥሚ ብምስምዐን ዝተማልኦ ዕታር ዕምባባ ንኣዜብ ዘይበቅዕ ገይረን ወሰዶ። ግን ኣብ ኢደን ዘሎ ንሱ ጥራሕ ብምንባሩ ገጸ በረኸተን ሃባ። ተሓቋቒፈን ድማ ስእሊ ተላዕላ። ዝሰዓበ መደብ ኣብ ባህላዊ ንጥፈታት ዝተሳተፉን ዝተዓወቱን ካብ ኣባላት ኤምባሲ ብልጫን ናይ ተሳታፍነት ወረቐትን ተዋህበ። ኣዜብ ሓንቲ ካብኦም እያ። ካብ ኢድ ኣቶ ተስፋይ ሽልማት ተቐበለት። መሓዙታን ቤተሰባን ህያባቶም ኣበርከቱላ። ሚለንን ልዋምን እንደገና ንኣዜብ ሓቢረንኣ ምስ ኩሎም ፈተውቲ ተሳእላ። ምዕዳል ሽልማትን ምስክር ወረቐትን ምስ ተዛዘመ፣ ካብ ኢትዮጵያ ዝመጸት ጉጅለ ባህሊ ብዝሑል ሙዚቃ ዝተሰነየ ድራር ኮነ። ይበል ዘብል መግቢ፣ ስዋ፣ ሜስ፣ ከም ምብላዕካን ምስታይካን ዋላ ደንጉዮም ዝመጹ ካብ ኩሉ ሽሻይ ተቋደሱ። እታ ጉጅለ ባህሊ ነቶም ዕዱማት ሽሽ ከተብሎም ጀመረት። እቲ ብትግራውነተይ ይኾርዕ፣ ትግራይ ከም ዓይኒ ዓራት ብጽርግያ ከነራኽባ ኢና፣ ዓወት ንህዝቢ ትግራይ ብዝብል ጭርሖታት ዝወቀበ ኣዳራሽ ሽሽ እናበሉ ብዝለሃዩን ኣብ በቦትኦም ኮይኖም ብዘጣቕዑን ዕዱማት ዓመረ። ንኣዜብ ኣሰንየን ልዋምን ሚለንን ኣብ ማእከል ሳዕስዒት ተጸንበራ። ሚለን ክልተ ኢዳ ኣብ ብርካ ገይራ ንየማን ንጸጋም እናበለት ወረደት። መሳዕስዕታ ተኸተላ። ካብ ኩዳ ናብ ድርብ ምስ ሰገሩ ፋጻን ጭደራን ኣዳራሽ ተናወጸ። ሰባት ተፈሲሆም ተላሃዩ። ገሊኦም ክዳኖም ብምውጻእ ተሓናጊሮም ሽሽ በሉ። ወዲ ኣባዲ ሓፍቱ ኣብቲ እንግዶት እንተሃለወት ክርኢ እኳ እንተሓሰበ፣ ኣብ ምዉት ሰዓት ብኸመይ ከውጽኣ ከም ዝኽእል መልሲ ስለ ዘይነበሮ ተጨነቐ። ከይትህሉ ንኣምላኽ እናለመነ ቦትኡ ሓዘ። ኣብ ቀጽሪ ክኣቱ ከሎ ዝረኣዮ ኣይነበረን። ነታ ቡምባ በቲ ተኸፊቱ ዝነበረ መስኮት ክድርብያ ተዳለወ። ብመታልሑን ኣብ መንኩቡን ረሃጽ ቲፍ ቲፍ ክብል ተፈለጦ። ኣእዳዉ እውን ረሃጽ ጠልቀየ። ነታ ቀለቤት ክስሕባ ከሎ እተን ንኣንጻር ተዓጺፈን ዝረኣያ ስፒና ክዝርግሓ ጀመራ። እንተኾነ ግና ሓይሉ ኣበዮ። ገለ ወጢሩ ዝሕዝ ነገር ተሰምዖ። ኣብ ኣመልካቲቶ የማናይ ኢዱ ዝነበረት ቀለቤት ብሓይሊ ሰሓባ። ኣብ ላዕለዋይ ወገን ዛዝዩ ሒዝዋ ዝነበረ ቡምባ ንታሕቲ ካብ ኢዱ ሰተኾት። ብኣብ ኣእዳዉ ዝነበረ ረሃጽ ንሳ እውን ጠልቀያ። ብስንባደ ቀዚዙ ረኣያ። ኣብ እግሩ እያ ኮፍ ኢላ። ንኣእምርኡ ከስርሖ ፈተነ። ካልኣይ ግዜ ኣልዒሉ ከርሕቓ ወይ ከልዕላ ምስ ደነነ ቃዕ ዝብል ድምጺ ሰምዐ። ቀልጢፉ ኣብ ጥቓኣ ዘላ ኣንጎሎ ተዓጽፈ። ሻቡ ሂም ዝብል ድምጺ ተሰምዐ። ወዲ ኣባዲ ንስክላ ወጸ። ንቕልጣፈ ሓሳባትን ተግባርን ኣእምሮ ወዲ ሰብ ዝፈጠረ ኣመስገነ። ብመስኮት ዝኣተወ ንጣር ኣብ ላዕሊ ኣብ ማእከል ዝነበረ መብራህቲ፣ ዓበይቲ መብራህቲ ሰበሮ። ኣብ ጥቓ በዓል ሚለን ዝወደቐ መብራህቲ ብርቱዕ ድምጺ ገበረ። እቲ ኣዳራሽ ኣብ ሓደ ህሞት ካብ ጓይላ ናብ ኣውያት ተቐየረ። ድሕሪ ሓጺር ግዜ እቲ ኣዳራሽ ጸጥ በለ። ኩሉ ሰብ እንታይ እዩ እናበለ ሓተተ። ወዲ ኣባዲ ምስቶም እኩባት ሰባት ኮይኑ ነቲ ኩነታት ተኸታተሎ። ፍርሑ ግና ገና ኣይወጸሉን። ኣቶ ተስፋይ ብደገ ኣተወ። እንታይ እዩ እናበሉ ዝሓቱ ዝነበሩ ሰባት ሓቂ ክሰምዑ ናብዝን ናብትን ተመላለሱ። በዓል ሚለን ዋላ ሓደ ሰብ ከም ዘይተተንከፈ ኣረጋጊጸን ተኣለያ። ኣብ ማእከል ተተዓልብ ዝተርፍ ኣይምተረኽበን በላ። ክልቲኤን ወተሃደራዊ ታዕሊም ስለ ዝወሰዳ ተመክሮ ኣለወን። ድሕሪ ቁሩብ ደቓይቕ እዚኦም ኣብ ዓድና ድላዮም እናገበሩስ ነዛ ርሂጽና ንረኽባ ንጉልበትና ክቐንኡ ዝብል ምዕዝምዛም ብኹሉ ሸነኻት ተሰምዐ። ምጉርምራም በዝሐ። መበገሲኡ በየን ምዃኑ ዝሓትት ግና ኣይነበረን። እንትርፎ ዝደግም። ወዲ ኣባዲ ኣማሲኡ ገዝኦም ክኣቱ ከሎ ኣባል ሃገራዊ ኣገልግሎት ሓውን እታ ናይ ኢትዮጵያ ዜግነት ዝወሰደት ሓፍቱን ኣብ ርሱን ክትዕ ጸንሕዎ። ብፍላይ እኳ እቲ ወዲ ዓው ኢሉ፣ "ሓሳዊት ዘይነበርኪ ከመይ ጌርኪ ሰብ ኢሉኒ ኢልኪ ትዛረቢ? ከይረኣኺ?" ጨደረ። ቀናኣት ሰብ ክውድኡ ንሶም ኣብ ኢትዮጵያ ድላዮም እናገበሩስ ነዛ ሕሱር ስራሕ ትሰርሕ ሰብ ክቐንኡላ ሓሳዳት። ንሳ እውን ዓጸፋ መለሰት። በቃ ኣቦይ ኣባዲ ብሓይሊ ቃል ነቲ ገዛ ጸጥ ኣበልዎ። እንተሓሪቖም ብጩቕ ዝብል የለን። ካልእኩም ዘይትዕልሉ። ናብ መደቀሲኦም ሓለፉ። ደቆም ደቂ ክልተ ሃገር ምዃኖም ኣስተንተኖም። እህህ እንዳበሉ ኣብ ዓራቶም ተገምሰሱ። በዓልቲ ቤቶም ኣደይ ጉዐይ ከም ዝተጸልኦም ፈሊጠን ኣብ ጎኖም ኮፍ በላ። ቢንያም ሓፍቱ ዋላ ነቲ ኣሰንባዲ ድምፂ ዘይምስማዕ ኣሐጎሶ። ናብ መደቀሲኡ ሓሊፉ ኣብ ዓራት ምስ ክዳውንቱ ተጋደመ። ማዕከናት ዜና ኣብ ማሕበረ ኮም ቡምባ ተተኪሱ። ኣብ መንጎ ክልቲኡ ህዝብታት ሰናይ ጉርብትና ዘይደልዩ ወገናት ዝፈጸምዎ እዩ ክብላ ተሰምዓ። ሚለን እቲ ኣብኡ ዝሰምዓቶ ስምዒት ኣብቲ ኣብ ማዕከናት ዜና ዝሰምዓቶ ተገናዝብ ነበረት። ልዋም ዜና ኣይተኸታተለትን። ቀልጢፋ ኣብ ትሕቲ ኮቦርታ ኣትያ ካብ ሓሳባት ክትሃድም ፈተነት። ዝበዝሑ ኣብ ቦታ ፍጻመ ዝነበሩ ዓይኖም ሰለም ከየበሉ መሬት ወግሐት። ጋዜጣታት ኢትዮጵያ ናይ ጽልኢ ቃላት በጨቕ ከብላ ጀመራ። ኣብተን ዓበይትን ተነበብትን ዝበሃላ መጽሔታት ኢትዮጵያ ዝወፀ ዓንቀጽ ዘንበቡ ሰባት እቲ ኩነታት ናበይ ገጹ ይኸይድ ከም ዘሎ ብዓውታ ክዛረቡ ጀመሩ። ናቕፋ ከም ሞባእ ኣብ ቤተ ክርስቲያን ተኸልከለ። ናቕፋን ሓሽሽን ብማዕረ ተራእዮም ዝብላ ጋዜጣታት እውን ኣብ ኤርትራ ተነባ። ኣብ ዶባት መሬት ይጥረር ኣሎ ተባህለ። ኣብ ኤርትራ ኣብ ወግዓዊ ኣኼባታት ህዝቢ ሓተተሉ። ሰበስልጣን ኤርትራ ክትዓባቢ ከም ዘይብሉ ክገልጹ ጀመሩ። ገለ ሰባት ንኣሽቱ ቦታታት ኣብ ግዜ ሓርነታዊ ቃልሲ እውን ኣከራኺርዎም ነበረ። ሻዕብያ እዚ ዘሎ መንግስቲ ግን ኣዘሓሒልዎ እምበር ጀብሃ ደኣ ካብቲ ከባቢ ጸራሪጋቶም ነይራ እንድያ ክብሉ ተሰምዑ። ነቶም ኣተኪሮም ነቲ ኩነታት ዝከታተሉ ዝነበሩ ነገራት ይተሓላለኹ ምህላዎም ብሩህ እናኾነ መጸ። ኢትዮጵያውያን መንእሰያት ነበርቲ ኤርትራ ተገፊፎም ዝብላ ጋዜጣታት ኣዲስ ኣበባ ነቲ ወረ ተወሳኺ ናህሪ ወሰኻሉ። ብገለ ዓበይቲ ሰበስልጣን ኢትዮጵያ ታህዲድ ተቐላቐለ። እቲ ወረ ናብ ብዙሓት በጽሐ። እቶም ኣብ ናይ ዳግመ ህንጻ ስራሓት ተዋፊሮም ዝነበሩ ኤርትራን ህዝባን ከም ጸማማት ንኹሉ ዝበሃል ከም ዘይሰምዑ ዝቀጡ። ገለ መስተውዓልቲ ኣብ ዲፕሎማሲ ከም ቀደምና ኣይኮናን። እዘን ክልተ ሃገራት ንኣብ ብሩንዲ ዘሎ ስርዓት ኤርትራ ምእጋዱ ንህዝቢ ወጻኢ ክትብል ከላ ኢትዮጵያ ከም ኣሜሪካ ክእገድ ኣለዎ ኢላ። ስለዚ ናይ ኤርትራ ኣብ ዓበይቲ ቀላያት ዘሎ ኣተሓሕዛ ባህ ዘይበላ ኣሜሪካ ብመንገዲ ኢትዮጵያ ንኤርትራ ክትቀጽዓ እያ ዝብሉ በዝሑ። ኤርትራ ኣካይዳና ኣካይዳ ጎብየ እዩ ወላ ትበል ኣብ ጉዳይ ለውጢ ኣፍሪቃ ናብ ማንቲለ ተቐይራ ኣላ። ንኣፍሪቃ ካብ ዘይቀጥታዊ መግዛእቲ ከተውፃእ ትሕልን እያ እናበሉ ከም ጭብጢ ካብ ማዕከናት ዜና ወጻኢ ዝሰምዑ ኣቕረቡ። መብዛሕትኦም እዞም ሰባት ዝጥቀሙሉ ምንጪ ሓበሬታ ካብ ግዳም ስለ ዝኾነ ከም ደለይቲ ሕማቕ ዝተቖጽሩ ኣዲኦም ትቑጸሮም። ካልኦት ድማ በንጻሩ እዞም ክልተ መንግስታት ክልተ ገጽ ናይ 1 ሳንቲም እዮም እናበሉ ነቲ ወረ ከነኣእስዎ ፈተኑ። ኣብ ምእታው ግንቦት ኣብ ባጽዕ ጸሓይ ንመሬት ዝቐረበት እያ ትመስል። ኣብ ማዓስከር ሓይሊ ባሕሪ ዝርከቡ ኣግራብ ከም ስእሊ ኣብ ዘለውዎ ደሪቖም ነበሩ። እቶም ኣብ መሬትን ባሕርን ዝርከቡ ባሕረኛታት ብፍላይ ከኣ እቶም በጃ ክዳን ዝገበሩ ቲፍቲፍ ዝብል ረሃጽ ንክዳውንቶም ኣጠልቂዎ ይረአ። ዳንኤል ካብ ኣስመራ ቴሌፎን ስለ ዝተደወለሉ ናብ ቤት ጽሕፈት ተጸውዐ። ዓመታዊ ዕረፍቱ ኣኺሉ እኳ እንተነበረ ክወስዶ ግን ፈቓደኛ ኣይነበረን። ዘገም እናበለ በጽሐ። ቴሌፎን ተዓጽያ ነበረት። ኣብኡ ዝጸንሐ ሓላፊ ምምሕዳር ኮፍ ክብል ሓቢሩ ብቐጥታ ኣብ ስርሑ ኣተወ። ዳንኤል እውን ኣብኡ ዝጸንሕዎ ጋዜጣታት ክገናጽል ጀመረ። ከም ኩሉ ግዜ ዝገብሮ ንዓምዲ ስፖርት ዋላ ነቲ ዘንበቦ ከይተረፈ ደገሞ። ስፖርት ኣዝዩ ዝፈቱ። ኣጽቂጣ ዝነበረት ቴሌፎን ጭር በለት። ሓላፊ ምምሕዳር ኣልዒሉ "ሄሎ" በለ። ብኣንጻር ወገን ድምፂ ምጽንሑን ንዳንኤል ከም ዝደለየን ነገሮ። ምምጽኡ ሓቢሩ ንዳንኤል እቲ ላዕቲ ኣቐበሎ። ዳንኤል "ሄሎ" በለ። "መን ኮኒ?" ኢሉ እናሓሰበ። "ሃይ ዳኒ፣ ከመይ ቀኒኻ ወጣት?" ሰሓቐ። "ሙሉጌታ፣ እንቋዕ ደሓን መጻኻ፣ መዓስ ኣቲኻ? ስድራ ከመይ ገዲፍክዮም?" ሓተተ ሓጎስን ተስፋን እናወረሮ። "ሕዚ ስድራ ጽቡቕ ኣለዉ። እንቲ ናይ ጸናሕኩን ትማሊ ኣብ ማሻ ኣትየ፣ ሎሚ ንማሳዋ ክነቅል እየ" መለሰሉ። "መዓስ ክትመጽእ? ኣበይ ክንራኸብ?" ህውኽ ኢሉ ሓተቶ። "በቃ ማሳዋ ኣብ ቤት ጽሕፈት 09 ወይ ትራንስሆርን ምጻእ፣ ግን ምሳይ ኮለል ከይትብል። እንትን ሰንትራል ምሸት ሰዓት 8 ንራኸብ። ደሓን ክሕግዘካ ኣብ 09 ዘይመጸካ?" ሓተቶ ሰብ የድልዮ ከይከውን ኢሉ። "ሽግር የለን፣ ኩሎም ይዕርኹት እዮም። በዓል ኣቶ ተስፋይ ዓፈርፈር ይሓድጉን እዮም። ኣነ ግን ስራሕ እዩ ዘገድሰኒ" በለ። ሕራይ በል፣ ኣብ ሰንትራል ክጽበየካ እየ፣ ቻው በለ ከየሸግርዎ ስክፍታ እንዳሓደሮ። ገዛ ሰላም ይብሉኻ ኣለዉ፣ ጽባሕ ምሳይ ትድይብ ዲኻ? ሓተቶ ምስ ስድርኡ ብቴሌፎን ዝራኸብ እንተኾይኑ ንምፍላጥ። እወ፣ ደሓን ሰላም ጥራሕ በሎም፣ ምሳኻ እየ ዝምለስ። ቅያር ጎማ ናይታ ማኪና ነፊሳ ከይትኸውን ኣረጋግጽ። ምዃን ጥንቁቕ ኢኻ፣ መፍትሕ ምስ ሚለን ኣለካ። ጎማ ከይነፍሶ ስክፍትኡ ነገሮ። ሽግር የለን፣ ኣብ ሰንትራል ጽንሓኒ፣ መኪና ፈትሸያ እየ። ዘይተቐይረ ኣዳልየ ኣለኹ። ቻው ኢሉ ነቲ ለዓት መለሶ። ዳንኤል እውን ነታ ለዓት ቴሌፎን ዓጸዋ። ነቲ ሓላፊ ምምሕዳር ኣብኡ ከሎ ዓመታዊ ዕረፍቱ ክወስድ ምዃኑ ነገሮ። እቲ ሓላፊ መንቀሳቐሲ ወረቐት ፍቓድ ክጽሕፈሉ ጀመረ። ባዕሉ ስሙ፣ ስም ኣቦኡ፣ ቁጽሪ መንነት ወረቐትን ካልእን ጸሓፈሉ። ኣብታ መበገሲ ቦታ ምጽዋዕ ጸሓፈ። ክከታተሎ ዝጸንሐ ዳንኤል፣ ናብ ኣዲስ ኣበባ ቤተሰብ ክርኢ ስለ ዝደለኹ ዝኸደሉ ቦታ ኣስመራ ኣይትግበሮ። እቲ ሓላፊ ምምሕዳር ቀው ኢሉ ጠመቶ። ወላ ክምለስ ከም ዘይኮነ ይጠርጥር፣ ምጽሓፍ ስርሑ ስለ ዝኾነ ንመወዳእታ ግዜ ከም ዝፋነዎ ዘሎ እናተፈለጦ ጸሓፈ። በል ደሓን ኩን በሎ ነታ ወረቐት እናሃቦ። ዳንኤል እውን ኢዱ ጨበጦ፣ ተጠማመቱ። ብውሽጦም ድማ ተረዳድኡ። ዳንኤል ቃል ከየምለቐ ክወጽእ ከሎ ምስኡ ብምውጻእ ኣብ ኣፍ ደገ ኮይኑ ሽጋራ ወልዐ። ንምንታይ ንሰባት ብሓይሊ ንሕዞም? ዓለም ገፋሕ ምዃና ዘይንፈልጥ? በለ ብውሽጡ። ዳንኤል ብሰንኪ ንኽጣየስ ዝገብሮ ተግባራት ዘምጽኣሉ መቕጻዕትን ሓሰበ። ካብ ኣፉ ዘውጽኦም ትኪ ተበቲኖም ጠፍኡ። ዳንኤል እውን ምስኦም ይጠፍእ ከም ዘሎ ነብሱ ይነግሮ ነበረ። ዳንኤል መንቀሳቐሲ ድሕሪ ምውሳዱ ናብ ካፒቴን ከደ። ካፒቴን ኣብ ደንደስ ኮይኑ ክጅልብ ጸንሖ። ድሕሪ ሰላምታ፣ ዓመታዊ ዕረፍተይ ወሲደ ኣለኹ በሎ። እንታይ ደኣ ሓሲብካ፣ ኣቢኻ ዶ ኣይነበርካን? ብስያፍ ጠመቶ። ሓቅኻ ሕጂ ድሊኒ፣ ድሓር ከኣ ዘረብኡ ከይወድአ ትም በለ። ኣርሒቑ ናብቲ ባሕሪ ይጥምት ነበረ። ተረዲእኒ፣ ዓይኒ ንዓይኒ ተራኸቡ። እንታይ እዩ ተረዲእካ? ዳንኤል ሓተቶ። ኣንታ ዳኒ፣ ካን ዲኻ ወሲንካ? ምእማን እምበር ስኢነ። በቲ ሓደ ወገን ነቦኻ ክትሕግዝ ትደሊ፣ በቲ ሓደ ወገን ዝምባለይ ከሳሲ ትብል። ነዚ ክትገብር ትመርጾ መገዲ ሕጋዊ ክኸውን ኣለዎ። ክዛረቦ ዝደለየ ተወጃበሮ። ነጊረካ እየ፣ ነገራት ደረጃ ብደረጃ ክገብሮም ኣይከኣልኩን። ይርድኣኒ ግን ናብቲ ዝደልዮ መንገዲ ክበጽሕ ምዃነይ እመን። ብልቢ ክብለካ ንውትህድርናን ንባሕርን ዝተፈጠርካ ኢኻ። ኣማዕብሎ። ነዞም ዝመጹና ዘለዉ መንእሰያት ክዓብዩ ትጻወቶ ዘለኻ ተራ ክገልጾ ኣይክእልን እየ። ቀጽሎ። ስምዒቱ ከይሓብአ ነገሮ። ናትካ ደኣ እንታይ ክበሃል እዩ? ንባሕሪ ፈጢርካዮ ዶ ክብለካ? ሕጂ ደኣ ትገድፎ ኣለኻ እምበር። ካፒቴን ብስያፍ ጠመቶ። ናተይ ልምዲ እዩ። በል ኣይተዳፋንቐና። ተሓቋቒፎም ተሰዓዓሙ። ይፈላለዩ ምህላዎም ንኽልቲኦም ሓሲቦሞ ዘይፈልጡ ብምዃኑ ኣፍርሖም። ደጊሞም ብህይወት ዘይራኸቡ ከይኮኑ ድማ እምብዛ ሰግኡ። ሙሉጌታ ብናይ ዳንኤል መኪና ገይሩ ናብ ምጽዋዕ ኣተወ። ንሚለን ምስኡ እኳ ክማልኣ እንተሓሰበ ስራሕ ስለ ዝነበራ ኣመኽንያ ተረፈት። ድኻም እኳ እንተነበሮ ኣብ ሰንትራል ሆቴል መደቀሲ ድሕሪ ምሓዙ ብቐጥታ ኣብ ቤት ጽሕፈት ባዶ 9 ከደ። ኣብኡ ዝጸንሕዎ ሓለፍቲ ምስ ናይ ትራንስሆርን ኮይኖም ንጋሻ ዝግባእ ኣቀባብላ ገበሩሉ። ሓጺር ኣኼባ ብምግባር ካብ መርከብ ምስ ተራገፈ እቲ ዓበይቲ ንብረት ኣብቲ ከሕልፎ ዘይክእል ቢንቶታት ብኸመይ ከም ዝሓልፍ ክሳብ ኣብ ቦትኡ ዝበጽሕ ውሑስ ኮይኑ ብኸመይ ይኣቱ ተመያየጡ። ኣብ ኩሉ ድማ ንሙሉጌታ ንኽሕግዝዎ ቅሩባት ነበሩ። ናይ ወትሩ ዓሚሎም ስለ ዝኾነ ዘድሊ ውዕልን ፌርማን ምስ ገበሩ ኩሉ ሕሳባት ከፈለ። ኣብ ኣስመራ ዝኽፈል ጥራሕ ገዲፉ በስመራ ክኸይድ ከም ዝኽእል ኣብቲ ዝድለ ቦታ ከብጽሕሉ ተረዳድኡ። ካብቲ ኣኼባ ወጺኡ ብቐጥታ ናብ ሆቴል ሰንትራል ኣምርሐ። ሓጺር ዕረፍቲ ወሲዱ እንደገና ኣካላቱ ተሓጺቡ ፎኪስ ክዳን ብምግባር ኣብቲ ሆቴል ኣብ ዘሎ ገማግም ባሕሪ ልስሉስ መስተ እናሰተየ ነቲ ባሕሪ ከስተማቕሮ ጀመረ። ዳንኤል ዘየድልዮ ወረቓቕቱ እንዲዱ ዝእከብ ኣኪቡ ኩሉ ንብረቱ ቀሪቡ ናብ ሰንትራል ሆቴል ከደ። ምስ ሙሉጌታ ምስ ተራኸበ ተሓቋቒፎም ተሰዓዓሙ። ብድሕሪዚ ብቐጥታ መኪና ኣልዒሎም ናብ መዓስከር ሓይሊ ባሕሪ ኣምርሑ። ኣብ መእተዊ ሙሉጌታ ከም ጋሻ ተመዝጊቡ ኣተወ። ንብረት ናይ ዳንኤል ድማ ናብ መኪና ጸዓንዎ። ዳንኤል ናብ ኣዲስ ኣበባ ከይዱ ኣብኡ ከም ዝተርፍ ብዘይካ ካፒቴን ኣዕሩኽቱ ስለ ዘይፈልጡ ሰላሕ ኢሎም ወጹ። ንሙሉጌታ ድማ ከምቲ ክኣቱ ዝተመዝገቦ ክወጽእ ከኣ ካብ መዝገብ ሰረዝዎ። ዳኒ፣ ኣብዚ እኮ ብዘይካ ኤርትራውያን ካልእ ዜጋ ክኣቱ ከተፍቅዱሎም ኣይነበረኩምን? በሎ። ዳንኤል ከም ወተሃደር ከምኡ ኣረኣእያ እኳ እንተለዎ፣ እንታይ ጸገም ኣለዎ? ኣብዚ ዓዲ ዝኾነ ሕማቕ ኣጋጢሙ ይፈልጥን እዩ ኢሉ መለሰሉ። ኣብ ሰንትራል ካብ መኪና ብጃማ ጥራሕ ብምውራድ ካልእ ኣብኡ ገዲፍዎ ዝረኣየ ሙሉጌታ፣ ኣንታ ዋይ ዋይ፣ እንትን እዚኸ ኣብኡ ክሓድር? ነቲ ሳንጣ ናይ ዳንኤል እናመልከተ ሓተቶ። መቸም ኩሉ ግዜ እዩ ዝሕድሰካ። ኩሉ ግዜ እንዲና ከምዚ ንገብር። ንስኻስ ኣብዚ ክትቅኒ ከለኻ መኪናኻ ከይዓጸኻ ራንራን እናበለት እንዲኻ ትገድፋ። እናሰሓቐ መለሰሉ። ሙሉጌታ እውን ፍሽኽ በለ። ኣዲስ ዘለኹ መሲሉኒ። ካብ መደቀሲ ክፍሎም ወጺኦም ናብ ውሽጢ ባጽዕ ክኸዱ ከለዉ ድሮ ንብረት ናይ ሙሉጌታ ተጻዒኑ ብባቡር ዓሸራ ናብ መገዲ ኣስመራ ከቐንዕ ረኣይዎ። ከም ልማዶም ኣብ እንዳ ሰላማ ካብ ቤላ ቪስታ ዝተማልእዋ ዋይን ሒዞም ድራር ተተሓሓዝዎ። ንዳንኤል ናይ መወዳእትኡ ነበረ። ሙሉጌታ ኩሉ ስርሑ ስለ ዝሰለጦ ሕጉስ ነበረ። ዳንኤል ካብቲ ጸሊእዎ ዝነበረ ውትድርና ተፋንዩ ሓድሽ ህይወት ክጅምር እዩ። ዕዉት ሰብ ኮይኑ ከም ዝወጽእ ነብሱ ይነግሮ ነበረ። ሓዲኦም ብዛዕባ ጽፈት ኣሰራርሓ ትካላት ህዝባዊ ግንባር እናድነቑ ኣዕለሉ። ዳንኤል ድማ ብዛዕባ ኣብ ኣዲስ ኣበባ ክሰርሖ ዝኽእል ስራሓት ይሓቶ። ክልቲኦም ሕጉሳት ነበሩ። ቢራ ከም ማይ ሰተይዎ። ንኹሉ ኣብ ባጽዕ ዝርከብ ባራት ካብ ጎልደን ኔቪ ክሳብ ሆቴል ሬድስ በጽሕዎ። ኣብ ገርግሶም እውን ሓደ ክልተ በሉ። ኣብ ምውግሑ ከባቢ ሰዓት 2 መዳቕስኦም ሓዙ። ኣብ እንዳ ኣቦይ ተስፋ ሚካኤል ገና ቡን እንዳተቐልወት በዓል ዳንኤል ካብ ባጽዕ ብምእታው ተሓወስዎም። ሙሉጌታ ስራሕ ስለ ዝነበሮ ኣወል ሰትዩ ወጸ። ዳንኤል ግና ንመወዳእታ ግዜ ንስድርኡ ከዕልሎም ድሌት ነበሮ። ብዛዕባ መገሽኡ ድማ ደጋጊሙ ነገሮም። ካብ ውትድርና ተፋንዩ ኣብ ኣስመራ ኮፍ ክብል ድሌት ነበሮም። ካብ ጎኖም ንኸይፍለ ብዙሕ እውን እንተለመንዎ ፈጺሙ ቅበጾም። ሚለን ብወገና ኣብ ክንዲ ንስደት ክጣየስ ንሓለፍቱ ከእምን ተላበወቶ። ንኹሎም ከረድኦም እኳ እንተጸዓረ ንምርጭኡ ሓንጎፋ ኢሉ ዝተቐበለ ኣይነበረን። ኣብ ሃገረይ እናተሓባእኹ ክነብር ኣይደልን እየ። ምሕባእ እንተኾይኑ ናብራይ ክገብር ኣይክእልን እየ። ስደት መሪጸ ዘይኮንኩ ክስደት ስለ ዝተገደድኩ ጥራሕ እዩ ኣነጸረሎም። ብዘይካ ብጨረቕረቕ ዝብል ድምፂ ትቕዳሕ ዝነበረት በረካ ቡን ጸጥታ ሰፈነ። ኣብ እንዳ ኣቦይ ተስፋ ሚካኤል ነቲ ጸጥታ ዝሰብር ካብ ኣዲስ ኣበባ ተደጋጋሚ ንሙሉጌታ ዝደሊ ጻውዒት ናይ ቴሌፎን ኣቃልሐ። ኩሎም ንሙሉጌታ ብኣገዳሲ ስራሕ ዝደልይዎ ነበሩ። ምስ መጸ መልእኽቲ ከጽንሑሉ ምዃኖም እናነገሩ መለሱሎም። ብድሕሪ እዚ ሓፍቱ ደወለት። ድሕሪ ድሃይ ስድራ ምሕታታ ሙሉጌታ ብኣገዳሲ ጉዳይ ደልየ ኣለኹ፣ ምስ መጸ ይደውለለይ በለት። በዓልቲ ቤት እውን ደው ኢላ ምስ መጸ ክድውለላ ተላብያቶም ዓጸወታ። ዳንኤል ነቶም ዝደወሉ ሰባት ብቴሌፎን ከዕልሎም ድሌት ነበሮ። ኩሎም ግን ሽጉራትን ዝተጨነቑን ኮይኖም ተሰምዕዎ። ንሙሉጌታ ኣብ ኣዲስ ኣበባ ኣብ ዘሎ ስርሑ ገለ ኣጋጢምዎ ኣሎ ኢሉ ተሻቐለ። ሙሉጌታ ንኽምሳሕ ኣይኣተወን። ቴሌፎን ግን ብተደጋጋሚ ተደወለ። ኣስመራ ከም ቀደማ ፉሕፉሕ ትብል ነበረት። ንነዊሕ እዋን ተሓሪምዎም ዝነበረ ናጽነት ገና ዘይጸገቡሉ ተቐማጦኣ ኣብ ኮምሽታቶ ሸናዕ እናበሉ ይዛወሩ። ምስ ኣፍቀርቶም ዝተቋጸሩ ንደቓይቕ ሰዓቶም ይከታተሉ። ገለ ነጋዶ ንዱባይ ደው ኢሎም ብዛዕባ ኣብ ኤርትራን ኢትዮጵያን ዘሎ ዕዳጋ ሓበሬታ ንመሻርክቶም ይህቡ። ታክሲ ካምቦቦሎ ቲራቮሎ ኣኽርያ ማይ ተመና ይጻፍዓ። ኣብ እንዳ ኣቦይ ተስፋ ሚካኤል ዝበዝሕ ዕላል ዳንኤል ኣብ ኣዲስ ኣበባ ሕማም መውስቦ ከይተሓዝ ብተዘዋዋሪ ይመዓድ ነበረ። ኣብ ኤምባሲ ኢትዮጵያ ካብ ሰማይ ዝወድቕ ንኢትዮጵያ ዝዕኑ ፍንጫል እምኒ ይመጽእ ኣሎ ከም እተባህለ ነብሲ ወከፍ ሰራሕተኛ ናብዝን ናብትን ይብል። ኣቶ ተስፋይን ወዲ ኣባድን ዝርከብዎም ሰባት ምስ ሚስተር ጆንሰን ኣብ ዕጹው ኣኼባ ነበሩ። ንሙሉጌታ እታ ንብረቱ ዝሓዘት መርከብ ካብ ወደብ ባጽዕ ንጅቡቲ ክትከይድ ምዃና ቀልጢፉ ንጅቡቲ ክሓልፍ ብኤምባሲ ዝተዋህቦ ትእዛዝ ምስቲ ካብ ጅቡቲ ናብ ሰሜን ኢትዮጵያ ዘሎ ርሕቀት እናመዛዘነ ተዓዚሙ ተረፈ። ገለ ኩሉ ሃንደበት ዝኾኖም ሰራሕተኛታት ግን ዝሕዝዎን ዝጭብጥዎን ይፈልጡ ኣይነበሩን። ህይወት ኣብ ደቓይቕ እያ ትቀያየር። ሞትን ትንሳኤን፣ መርዓን ሓዘንን፣ ሓጎስን መከራን ኩሉ እያ ተጣምር። እቶም ብኣተሓሳስባ፣ ብጉርብትና፣ ብቓልሲ፣ ብህይወት ኣብ ፍጹም ምውሃድ ኣለዉ ዝበሃሉ ህዝብታት ኤርትራን ኢትዮጵያን ኣብ ሓደ ረፍዲ እቲ ብደምን ኣዕጽምትን ስውኣት ዝደልደለ ዝምድና ዝበሃል ኤርትራ ወሪራ ገለ ቦታ ሒዛቶ ብዝብል ሰባብ ጸለመ ንህዝቢ ኢትዮጵያ ኣጋጊኻ ኣብ ዲቕ ዝበለ ኩናት ንምእታው ፕሮፓጋንዳ ተጀሚሩ ነበረ። ኣብ ኤርትራ ገና ዝበዝሕ ህዝቢ ይፈለጠን። ከም ቀደሙ ብርግኣት ይጓዓዝ። ሰባት ልሙድ ናይ ምሸት ግዜኦም በብቲ ዝጥዕሞም ድራር ዝገባበዙ፣ ብዛዕባ ስራሕ ሻሂ እናሰተዩ ዘዕልሉ መሳርሕቲ፣ ኣብ ጽምዋ ዘዕልሉ ፍቑራት፣ ኣገልግሎቶም ወዲኦም ንኽፋነዉ መዓልትታት ዝቖጽሩ መንእሰያት፣ ንወርሒ ዝኸድዎ ወፍሪ ልምዓት ወዲኦም ክምለሱ ዝጽበዩ ዕቑር ሰራዊት ኣብ ጉዳዮም ኣድሂቦም ነበሩ። ሙሉጌታ ክብድብድ ኢልዎ። "ደሕና ዶ ውዒልኩም?" እናበለ ናብ እንዳ ኣቦይ ተስፋ ሚካኤል ኣተወ። ሰብ ገዛ ገጹ ተደዊኑ ጸለሎ መሲሉ ስለ ዝረኣይዎ ሰንበዱ። ኩነታቶም ቀልጢፉ ቆብ ኣበሎ። ዝሰምዕዎ ወላ ሓንቲ ነገር ከም ዘየለ ድማ ተረድአ። "ሚለን ኣበይ ደኣ ኣላ?" ሓተተ። ድምፁ ሰሚዓ ተንብባ ዝነበረት ልቢ ወለድ መጽሓፍ ዝበጽሓቶ ከይጠፍኣ ኣመልካቲቱ ኣጻብዕታ ኣትያ መጸት። "በሉ ደገ ክንድረር፣ ጽባሕ ስለ ዝኸድ ሓቢርና ነማሺ።" ዓይኒ ዓይኒ ኣቦይ ተስፋ ሚካኤል እናጠመተ ተዛረበ። "ዳንኤልን ሚለንን ምሳኻ የምስዩ። ሕና ኣብዚ ክንጸንሕ በዓል ፀሃይ ኢየሩሳሌም ደው ኢለን ነይረን። ደውለለን።" ኣቦይ ተስፋ ሚካኤል እዮም ገለ ሕማቕ ወረ ከይሰምዕ ስክፍታ ነበሮም። ስልኪ ተወቂዐን ድሕና ይትሻቐላ በልወን። "ንኺድ በሉ።" ንዳንኤልን ሚለንን ነገሮም። "ካብ መኪና ንወርድ ዲና?" ሚለን ትገብሮ ክዳን ክትፈልጥ ደልየት። "ዋይ፣ ኣበይ ደኣ ክንድረር? ኣብ መኪና?" ሰሓቐ ሙልጌታ። ክዳውንታ ክሳዕ ትቐያይር ናብ ኣዲስ ኣበባ ደው ኢሉ። እንዳ ኣቦይ ተስፋ ሚካኤል ኣብ ደቡብ ውግእ ምንባሩ ይፈለጡን ዘለዉ። ደጋጊምክን ኣይትደውላ። ንየሩሳሌም ከኣ ከይትድውል ንገርያ" ኢሉ ንጸሃይ ሓበራ። ነቲ ምእማኑ ዝሰኣኖ ዜና ካልኦት ክሰምዕዎ ዝደለየ ኣይመስልን። ካብ ቲራቮሎ ተበጊሶም ከባቢ ባር ቶሪኖ ዝበጽሑ ዳንኤል ነታ ዘይፈልጣ ርእሰ ከተማ ኢትዮጵያ ኣዲስ ኣበባ ከመይ ከም እትመስል ንሚለን ኣብዚሑ ስለ ዝሓተታ ጽቡቕ ቦታታት ዝበሃሉ እናገለጸትሎም እያ ዝጓዓዙ ነይሮም። ኣብ ባር ቶሪኖ ሴማፎሮ ቀይሕ ምስ ወልዐት ሙሉጌታ መኪና ደው ኣቢሉ ካብ ክሪስኪዮቲ ብኮምፒውተር ዝተጻሕፈ ናይ ኤምባሲ ኢትዮጵያ ማሕተም ዘለዎ ወረቐት ንዳንኤል ሃቦ። እቲ ጽሑፍ ብእንግሊዝኛ እዩ። ንሙሉጌታ እታ መርከብ ካብ ባጽዕ ናብ ጅቡቲ ክትብገስ ምዃና ጠቒሱ ቀልጢፉ ካብ ኣስመራ ክወጽእ ይሕብር። ኣንቢብዋ ደኣ ይኹን እምበር ዝኾነ ነገር ክርድኦ ኣይከኣለን። ከም ዘይተረድኦ ዝፈለጠ ሙሉጌታ "ኢትዮጵያ ተወሪረ ኢላ ምስ ኤርትራ ተባኢሳ ኣላ" ኣነጸረሎም። ኣብ ገዛ ከለዉ ኤሪ ቲቪ እዮም ዝርእዩ ነይሮም። ልሙድ ፈነወ እያ ትሕልፍ ዝነበረት። እንታይ ይብል ከም ዘሎ ኣይነጸረሎምን። ነታ ብትሑት ድምጺ ትደርፍ ዝነበረት ቴባ ኣጥፊኡ ሬድዮ ኢትዮጵያ ቀየራ። ነታ መኪና ኣብ ፊት ቤት መግቢ ሚላኖ ደው ኣበላ። እታ ሬድዮ ኤርትራ ካብ ብሓይሊ ዝሓዘቶ ቦታ ብዘይ ቅድመ ኩነት ክትወጽእ ዝሕብር መግለጺ ትህብ ነበረት። ኣብታ መኪና ጸጥታ ሰፈነ። ዳንኤል ኣዕሚቑ ዝተንፈሰ። ሕልሚ ከይከውን ተጠራጠረ። ገዲፍዎ ዝመጸ መዓስከር ዘከረ። ዝኾነ ሓድሽ ነገር ኣይረኣየሉን። ዓይኑ ሓስዩ ንብዙርይኡ ተዓዘበ። ነታ ሬድዮ ደጋጊሙ ጠመታ። እዝኑ ከይከውን ተጠራጠረ። እንታይ ኮይኖም ከም ዘለዉ ንሚለን ክሓታ ደለየ። ብውንኡ ምህላዉ ክኣምን ኣይከኣለን። ንዝሓለፈ ውግእ ዘከሮ። ነብሱ ማይ ከም ዝፈሰሶ ከትከት ክብል ተፈለጦ። ንውሽጡ ከህድእ ፈተነ። እንተኾነሉ ኸኣ ሕልሚ ክኸውን ተመነየ። ኣብ ጋህዲ ዓለም ዳግማይ ውግእ ክቕበል ጸገሞ። ኣብቲ ቤት መግቢ ሓድሽ ዜና የለን። ሰባት ኣብ ህዱእ መንፈስ ኮይኖም ይድረሩ ነበሩ። ኣሳሳይት ዝኣዘዝዋ ክሳብ ተቕርብ ዝተዛረበ ኣይነበረን። ብሓሳባት ተዋሒጦም እዮም። እቲ ጸጥታ ሙሉጌታ እዩ ሰይርዎ። "ኣብ ኣፍሪቃ በዞም መራሕቲ እዩ ለውጢ ዝመጽእ። ቀርኒ ኣፍሪቃ ነዚ ኣህጉር ከድሕና እዩ እናተባህለ ተዋጊኦም። እዋይ ዋይ!" ኣዒንቱ ደም መሰለ። ቀጺሉ፣ "ሕዚ ኸኣ ውግእ? ኣንታ ዳንኤል፣ እዞም ናትና ዓቕሚ ዘለዎም መሲልካ? ካልእ ኣሎ ዘይጸወዩና፣ ከነጥፍኣልኩም ኢና ዝብሎም ኣሎ። እንትን ንሶም ደኣ በየናይ ዓቕሞም እዞም ምዕራብ ዓለም ከዋድእዎም እዮም። ዋይ ጉድ፣ ሕዚ ኸኣ ጦርነት?" ዝሕዞን ዝጭብጦን ጠፍኦ። ናብ ውግእ ገጹ እኳ ኣይከይድን እዩ። ተረዳዲኦም ክፈትሕዎ እዮም። ከረጋግኦ ፈተነ። ሚለን ነታ ምዕራብ ትብል ምስ ሰምዐት እታ በዓል ወሃብ ዝእከብዋ ጉጅለ ዘከረት። እቲ ሓደ ዓርኪ ተስፋይ ኣሜሪካዊ እዩ። ኣዜብ ዝበለታ ዘከረት። ንምንታይ ኩሉ ግዜ ወሃብ ምስዞም ሰባት ይኸይድ? እቲ ኣባል ኤምባሲ ኢትዮጵያ ኸ እንታይ እዩ ዕላምኡ? ምስ ነብሳ ጸመደት። ናትና ቀልጢፎም ዝዛረቡ ዘለዉ እታ ባዕሎም ስለ ዘይኮኑ ነዚ ጉዳይ ዝእዝዝዎ እዮም። ናቶም ጉዳይ እንተዝኾን ክዘራረቡ ኣስመራ ምነጠቡ። ሙሉጌታ ስግኣቱ ገለጸ። በጃኻ ከምኡ ኣይትበል፣ ውግእ ተኣቲኻዮ ክትወጾ ከቢድ እዩ። ንኽልቲኤን ድኻታት ሃገራት ውግእ ስለ ዘየዋጽአን ኣይኣትውኦን እየን። ብልዑ ጥራሕ። ዳንኤል ነቲ ስግኣት ክቕንጥጦ ደለየ። ኣሜሪካ ነዚ ናይ ቀርኒ ኣፍሪቃ ኣተሓሳስባ ይፈትውዎ እዮም ዶ ትብል? ሓተቶ ሙሉጌታ። ምፍታው ክፈትውዎ ኣይክእሉን፣ ግን ንሶም ክዋግኡኻ ተደልዮም መጀመርታ ኣብ መሪሕነት ሰባት ከስልኹ ኣለዎም። ድሕሪ እዚ እዮም ዘዋግኡኻ። ምስ ደኸምካ መንግስቲ ይቕይሩ። ኣብ ቀርኒ ኣፍሪቃ ግን እዚ ዕድል ብቐሊሉ ዝርከብ ኣይኮነን። ተኣማሚኑ ተዛረበ። ምስላኽከ ከመይ ማለትካ ኢኸ? ሚለን እያ ሓቲታ። ዳንኤል ነቲ ጉዳይ ኣብ ማዕከናት ዜና ኤርትራ ስለ ዘይሰምዖ ነቲ ርእስቲ ክቕይሮ ደለየ። ብዛዕባ ቻምፒዮን ቅድድም ብሽክለታ ኤርትራን ብዛዕባ ትፈትውየን ጋንታታት ኩዕሶ እግሪ ሃገርናን መዕለልና። ግና ሙሉጌታ ኣይፈልጦምን እዩ፣ በለ ዳንኤል እናሰሓቐ። ኣብ ኣዲስ ኣበባ ኩሉ ግዜ ኢና ስፖርት ንርኢ ነይርና። ሙሉጌታ ስፖርት ክፈቱ ጉዳም እዩ፣ በለት ሚለን ንድሕሪት ተመሊሳ እናዘከረት። ዕላሎም ካብ ውግእን ወረ ውግእን ወጺኡ ደስ ዘብል ኮነ። ተደሪሮም ካብቲ ቤት መግቢ ክወጹ ከለዉ መጠናዊ ዛሕሊ ነፈሰ። ሙሉጌታ ትኽ ኣቢሉ ብቦውሊንግ ገይሩ ባሕቲ መስከረም ኣተወ። እንደገና ንድሕሪት ንጎደና ሓርነት ተመሊሱ ላንጋኖ፣ ባር ገርግሱም፣ ምምሕዳር ከተማ፣ ባር ኢምፔሮ፣ ኩሉ እቲ ሰብን ከተማን ተዛንዩ ይርኢ። ብልቢ ኸኣ ሓዘነ። ምስ ሰምዑ እንታይ ክብሉ እዮም? መልክዕ እቲ ውግእ ከ? ብሓሳባት ተወጠረ። ብለይቱ ኩሉ ኣድላዪ ዝብሎ ንብረት ጠራኒፉ ነብሱ እናተሓጸበ እዩ ጥሩምባ መኪና ሰሚዑ። ክዳውንቱ ገይሩ ሳንጡኡ ሓዘ። ሰብ ገዛ ሓሓኒቖም ንኽልቲኦም ገየሽቲ ሰዓምዎም። ሚለን ነቶም ኣብ መኪና ዝነበሩ ክልተ ጸዓዱ መሳርሕቲ ሙሉጌታ ብሓይሊ ገዛ ኣእተወቶም። ሻሂ ተብተብ ኢላ ኣፍሊሓ ፍትፍት ብባንን ብሽኮትን ቀረበት። ካብ ዘዘድልዮም በሊዖም ንቑሎ ኾነ። ሙሉጌታ ንዳንኤል ትረፍ ዶ ክብሎ ዋላስ ካብ ኣዲስ ኣበባ ናብ ደገ ክሰዶ ብምባል ሓሰበ። በቲ ሓደ ወገን ከኣ ክመጽእ ዝኽእል ነገራት ክፈልጥ ስለ ዘይክእል ሓርበቶ። ንመወዳእታ ግዜ ይፋኖ ከይህሉ ከቢድ ስክፍታ ነበሮ። በዓል ኣቦይ ተስፋ ሚካኤል ምስ ሰምዑ ንምንታይ ውግእ ከም ዝተጀመረ ዘይነግረና፣ ጽቡቕ ጌርና ክንፋነዎ ከይብልዎ ስክፍታ ነበሮ። መኪና ራንራን በለት። ዳንኤል ናብ ሙሉጌታ ቀሪቡ፣ "ተተረፍኩ ይሓይሽ" በሎ። ኢድ ንኢድ ተጨባበጡ። ንኣኻትኩም ንንእስነትኩም ይርአ ጌታ፣ ብሕሹኽታ መለሰሉ። ዓይኑ ንብዓት እናቖጸረ ኢዱ ንላዕሊ ሓፍ ኣቢሉ ሓቖፎ። ደቓይቕ ዝወሰደ ምፍልላይ ነበረ። ንሚለን እውን ብተመሳሳሊ ኣይትሕመቒ ኢሉ ተፋነዋ። ነቶም ክልተ ዓበይቲ ኣጥቢቑ ሰዓሞም። እቲ ኣገባብ ዝተፈለየ ስለ ዝኾኖም ግር ዝበሎም ይመስል። ናብታ መኪና ደይቡ ኢዱ እናወዛወዘ ነቐለ። እቲ ካብ ጉዕዞ ንኣዲስ ኣበባ ከም ዘይተርፍ ዝነገሮም ወዶም ሓሳቡ ምቕያሩ፣ ሙሉጌታ ንዘለኣለም ከም ዘይራኸቡ ዓይኑ ንብዓት ምቑጻሩ ክርድኦም ኣይከኣለን። ኣቦይ ተስፋ ሚካኤል ሕውስውስ በሎም። ኣደይ ምላሹ ናብ ዳንኤል እናጠመታ፣ "ናበይ ዲኻ?" ሓተትኦ። "ኣብ ቦታና ኣገዳሲ ስራሕ ኣሎ" ኢሉ መሊሱ። ናብ እንዳ ኣውቶቡስ ከኣ ነቐለ። ዳኒ ሚለን ጸውዓቶ። ጠባዩ ኣጸቢቓ ትፈልጦ እያ። ብሓሳቡ እዩ ዝምራሕ። "ጽናሕ እንዳ ኣውቶቡስ ባዕለይ ከብጽሓካ" በለቶ። ብመኪንኡ ከተፋንዎ ከላ ካብ ክልቲኦም ዝተዛረበ ኣይነበረን። ኣብ ዓሚቕ ሓሳብ ጠሓሉ። ሳንጡኡ ሒዙ ምስ ወረደ ሰዓበቶ። ብዘይክኦም ኩሉ ርጉእ ነበረ። ከተባብዓ እኳ እንተደለየ ነገራት ተወጃበርዎ። ክልተ ኣእዳዋ ሒዙ ኣዓሚቑ ድሕሪ ምስትንፋስ፣ "ዝብለኪ የብለይን፣ እዚ ጉዳይ ሓቂ እንተኾይኑ ስራሕኩም ለውጥታት ይገብር ይኸውን እዩ። ማዕዳ ዘድልየኪ ይመስለንን። ሃገርካን ህዝብኻን ዝህቡኻ ሓደራ ምፍጻም ናይ ኩልና ግቡእ እዩ። ሓደራ በዓል ግርማይ ሓወይ ክትፍጽሚ ኣለኪ። ኣብ ስድራና ታሪኽ ዝሃበና ሓደራ ዝጠለመ የብልናን። ኣብ ኣሰርና ክትረግጺ ኣለኪ።" ብዙሓት ክዛረበሎም ዝደለየ ነገራት ምህላዎም ገመተት። "ኣጆኻ ብኣይ ቅሰን፣ ኣብ ኣሰርካ" መለሰትሉ። ናብ ነብሱ ኣጥቢቑ ሓቖፋ። ንደቓይቕ ዝቐጸለ ሕቑፊ ኣብ ዙርያኦም ንዝነበሩ ፍቑራት መሰሉ። ካብ ሕቑፉ ምስ ወጸት፣ "ብሉጻት ዜጋታት ክንከውን ገዛና ኩሉ ዝከኣሎም ገይሮም። ኣብቲ ከዕርፍሉ ዝግብኦም ካልእ ኲናት ምኽሳቱ ኣቦኡ ስለ ዝተራእይዎ ሕንቕንቕ ኢሉ ደነነ።" ሚለን ኣብ ሕቑፋ ኣእተወቶ። ስምዒቱ ኣንቢባ ማዕረ ክንደይ ከም ዝተተንከፈ ፈለጠት። ካብ ኣፉ ግና ዝወጹ ቃላት ኣይነበሩን። ነገራት ናበይ ገጾም ይኸዱ ከም ዘለዉ ፈጺሙ ክርዳእ ኣይከኣለን። "እዚ ንዛረበሉ ዘለና ኲናት እንተጀሚሩ ኣዝዩ ከቢድ ሃስያ ከውርድ እዩ። ከቢድ ዋጋ ክኽፈሎ እዩ። በብዘለናዮ ዘይምሕማቕ ጥራሕ" በላ ነብሱ ከረጋግእ እናደለየ። "ከም ገለ ገብረኒ ኣሎ ዳኒ ሓወይ፣ ንስኻ ምጥንቃቕ ከድልየካ እዩ። በጃኻ ናይ ሎሚ ምፍልላይ ንሓዋሩ ከይከውን።" ንብዓት ሰዓራ። ደጊሙ ናብ ነብሱ ኣልገባ። ተሓቋቒፎም ደቓይቕ ምስ ቀተሉ ብሓይሊ ካብ ነብሱ ፈለያ። ውሽጡ ርብሽ ርብሽ በለ። ንብዓቱ ከይተስተብህለሉ እናሰግአ ገጻ ከይጠመተ ነብሱ ዚሩ ሰጎመ። ኣብ ዘላቶ ተዓኒዳ ረኣየቶ። ብዘገምታ ኣውቶቡስ ደየበ። ሰፈሩ ምስ ሓዘ እውን ክጥምት ቀልጢፉ ቆላሕታ ክልእኽ ኣይደለየን። ድፍረት ሰኣነ። መሊኣ ዝነበረት ኣውቶቡስ ደሃይ ምስ ገበረት ሰሪቑ ጠመታ። ከብዱ ሓፍሓፍ በሎ። ኣእዳዉ ወዛወዘ። ዓጸፌታ መለሰትሉ። ምፍልላዮም ንዘለኣለም ከይከውን በብውሽጦም ጸለዩ። ብልቢ በብውሽጦም ምስ ኣምላኾም ተራኸቡ። እቲ ኣብ ርእሶም ዘሎ ሓሳባት ክውን ከይከውን ሻቕሎቶም ሰማይ ዓረጉ። ኣልማዝ በልማዝ ሳልሳይ ክፋል ኣብዚ ተዛዚሙ ኣሎ። ራብዓይ ክፋል ይቕጽል። ልብ ወለድ ዛንታ ኣልማዝ በልማዝ። ደራሲ ሳሙኤል ሃብተሚካኤል ወዲ ፎርኖ።